Zombie apocalypse. ሰላም ሰላም ኣሕዋት ሰማዕቲ ትግርኛ፣ ከመይ ቀኒኹም? ምሳኹም ዘለኹ ሓውኹም ዳዊት እየ። ሎሚ ከዓኒ ንዓኹም ዝበልክወን ክልተ ነገራት ሒዘልኩም መፂአ ኣለኹ። ንሰን ከዓኒ እታ ሓንቲ ከመይ ጌርካ መቐበሊ ደርፊ ኣብ ኣይፎን ትገብር፣ እታ ካልኣይቲ ከዓኒ ከመይ ጌርካ ዝመፀካ ፋይል ካብ ቤት ፅሕፈት ድዩ ሕጂ ምስዚ ኮሮና ብዙሕ ቤት ፅሕፈታት ኣሎ ወይ ድማ ሕጂ ኣነ ኣብዚ ዘለኹ ንኣብነት ቤት ፅሕፈታት ኣይተኸፍተን ዘሎ፣ ብኢሜይል እዮም ዝሰዱልካ ወይ ድማ ፖስጣ ማለት እዩ። ብኢሜይል ዝመፀኩም ወይ ድማ ናይ ገዛ ክራይ፣ ሕጂ ኣብ ዘለኹ ገዛ ክራይ ክሓትት ተኾይነ ብኢሜይል ገይሮም ዝሰዱለይ፣ ቀልጢፎም ብኣካል ክንራኸብ ኣይፈቕዱን እዮም፣ ዋላ ብዘይ ኮሮና ማለት እዩ። እዚኣ ሶ ክትፈትውወን ተስፋ እገብር። ናብአን ክወስደኩም። ሕጂ በታ ቀዳመይቲ ክንጅምር ኢና። እታ ቀዳመይቲ እንታይ ይመስለኩም? ከመይ ጌርካ ኣብ ኣይፎን ኦንላይን በቃ ከምዚ ወረቐት ዝመፀኩም ናይ ኢሜይል ከመይ ጌርካ ትምልሰሎም፣ መሊስካ ትሰደሎም። ተረዲኹኒ? ከመይ ጌርካ መሊስካ ትሰደሎም። ሕጂ ከም ዝመፀኩም ረእይዎ። እዚ ረእዮ፣ ሕጂ ንዓይ መፂኒ ዘሎ ወረቓቕቲ ረእይዎ። እዚ 1 1 ማለት እዩ። ነዚኣ ሕጂ ከመይ ጌርካ ትምልሳ ከርእየኩም እየ። ሕጂ ረእዮ፣ ኣብዚ Unterschrift ትብለኒ ኣሎ፣ ፌርማ ማለት እዩ። ሕጂ ኣብ ላዕሊ ከምዚ ምልክት ቢሮ ዘላ ትሪእዋ ዘለኹም ኣብኣ ትኣትዉ። ሕጂ ኣብዛ ፕላስ ትሃርሙ፣ ፕላስ ምስ ሃረምኩማ ሽዑ ሲግኔቸር ዝብል ኣሎ ወይ ድማ ቴክስት። ሕጂ ሲግኔቸር ተኾይኑ ፌርማ ክፍርም። ሕጂ ደሓን ሪሙቭ ክብላ፣ ሪሙቭ ክብላ፣ እዚኣ ደሊት ኮይና ኣላ ማለት እዩ። ሕጂ ከም ብሓዱሽ ሓንቲ ንዓኹም ንኸርኢ ማለት እዩ። ኣብዛ ሲግኔቸር ዘላ መፅእ ምሽ፣ ሽዑ ኣብዛ ታሕቲ እንታይ ይገብር ማለት እዩ። ከምዚ ገይረ ንኸርእየኩም ኢለ ማለት እዩ። ነዚኣ ሕጂ ከምዚ ጌርኩም ክተቕርቡዋ ትኽእሉ። ኣብዚ ክትገብሩዋ ትኽእሉ ከም ዝደለኹሞ ማለት እዩ። ሕጂ ርእይዋ ተፈሪማ ኮፍ ኢላ ኣላ ማለት እዩ። ከምዚ ገይራ ከዓኒ ቴክስት ማለት እዩ። ቴክስት ሕጂ ርእይዋ ቴክስት ኤዲት ገብራ ከምዚ ገይረ ሽዑ እቲ ዝደለኽዎ ነገር እፅሕፍ ማለት እዩ። እቲ ዝደለኽዎ ነገር ምስ ፀሓፍኩ ከምዚ ገይረ ነዚ ከምዚ ገይረ ስሒበ ኣብዚ ገድፈሎም ማለት እዩ። ኣብዚ ገዲፈ ሽዑ እንድሕር ወዲኤ ከምዚ ገብር ዳን እብላ። ሽዑ ኒው መሴጅ ከምዚ ጌርካ ርእይዎ ሕጂ ክሰዳ ተደሊኻ ማለት እዩ። ግን ኣነ ክሰዳ ኣይደለኹን፣ መሊሰያ ኣለኹ። ሶ ነዚኣ ተስፋ ገብር ክትፈትዋ። እታ ካልኣይቲ ከዓኒ ክወስደኩም ማለት እዩ። እታ ካልኣይቲ ከዓኒ ከመይ ጌርካ ኣብ ኣይፎን መቐበሊ ደርፊ ትገብር ወይ ድማ ደሓን ብዝኾነ ኮይኑ ክልተ ነገራት ዝሓዘት እያ። እታ ሓንቲ ዝኾነ ዋላ ቪድዮ ክተውርዱ ተውርዱ ኢኹም። እታ ሓንቲ ግን ከመይ ጌርካ ቪድዮ መቐበሊ ደርፊ ክንገብር ኢና ከርእየኩም እየ ማለት እዩ። ኣብ ሳፋሪ መፂና Y2Mate ኢልና ንፅሕፍ። Y2Mate፣ y2mate.com። ኣብዚኣ መፂና ሕጂ ዝደለናያ ደርፊ ንኣብነት ደሓን ሕጂ ኣነ ሕጂ ኦሬዲ ዳውንሎድ ገይረ እንደ ግን ከርእየኩም እየ ንዓኹም ማለት እዩ። ዳውንሎድ ከመይ ጌርኩም ከም ትገብርዋ። ኤግዛምፕል እዚኣ ሕጂ እዛ ናይ ክፍሎም ረእይዋ፣ ናይ ክፍሎም ማለት እዩ። ኮፒ ገይረያ ኣለኹ። ኣብዚኣ መፂኹም ፔስት ትብልዋ። እዚ ቀጠልያ ትሪእዎ ዘለኹም ብቪድዮ እዩ። ኣብ ታሕቲ ነትልኩም YouTube to MP3 converter ትብል ዘላ ኣብኣ ከምዚ ጌርኩም ትኸዱ ማለት እዩ። ካንስል ትብልዋ። ኣብ ገለ ክትወዘኩም ትኽእል እያ ደሓን፣ ግን ከምዚ ጌርኩም ካንስል ምስ በልኩማ ርእይዋ ሕጂ ናብ ክፍሎም MP3 ወሲዳትላ ከምዚ ገይረ ዳውንሎድ ብላ። ዳውንሎድ ምስ በልኩዋ ርአ ሕጂ ናብ ካልኦት ወዘኒ እያ ካልኣይ ግዜ ከምዚ ጌርኩም ምለስዋ። ረዲኻኒ? ከምዚ ጌርኩም ምለስዋ። ሕጂ ርአ ዳውንሎድ ግበራ ትብለኒ ኣላ። ኣነ ግን ኦሬዲ ካልእ ስለ ዘላትኒ ብኣ ክኸይድ እየ ማለት እዩ። ሽዑ ናብዚ ጋራጅ ባንድ ትብል ዘላ ናብዚኣ ማለት እዩ። ናብዚኣ ንመጽእ ማለት እዩ። እዚኣ ትሪእዋ ዘለኹም ናብዚኣ ንመጽእ። ኣብዚኣ ምስ መጻና ሕጂ ንዓኹም ከምዚ ክትመጸኩም እያ፣ ኣውዲዮ ሪኮርደር ትብል ዘላ። እዚ ኣፕሊኬሽን ኣብ ኣፕ ስቶር ከይድኩም ክተውርድዋ ትኽእሉ ኢኹም። ጸገም ዘለዎ ኣይኮነን። ሕጂ ብየማነይ ከዓ ብጸጋመይ እባ ብጸጋመይ መበል ሳልሰይቲ ከምዚ ናይ መንደቕ ምልክት ዘለዋ ትሪእዋ ዘለኹም፣ ከምዚ ናይ መንደቕ ምልክት ዘለዋ ኣብኣ ኣቲኹም ከምዚ ጌርኩም ዝደለኹሞ ሕጂ ረእዮ ከምዚ ክትኸውን እያ። ብየማነይ ከዓ ካብታ ሴቲንግ እታ ሰርክል ምልክት ዘለዋ ማለት እዩ፣ ኣብዚኣ ማለት እዩ። ኣብኣ ኣቲኹም ፋይል ከም ዝትገብሩ ካብ ፋይል ሽዑ browse items from the file app ይብለኒ ኣሎ። ሓንቲ ዝኾነ ከምጽእ እየ። ሕጂ ከምዚ ገይረ ኣነ ሕጂ ፕለይ የብላን እየ። ፕለይ ተይለያ ኮፒራይት ክመፀኒ እዩ። እቲ ምንታይ ተልኩምኒ ደርፊ ኣብ ክሳይ ስለ ዘሎ ማለት እዩ፣ ኣብ ዩቱብ ስለ ዘሎ። ተረዲኦምኒ? ሕጂ ከምዚ ምስ ገበርኩማ ከምዚ ጌርኩም ሒዝኩም፣ ከምዚ ጌርኩም ሒዝኩም እንዳቕረብኩም እንዳቕረብኩም ማለት እዩ። ኣብታ ትዘለኹማ ሕጂ እዛ ማእኸል ዘላ፣ እዛ ጥቓ ቀያሕ ዘላ ናይ ፕለይ ምልክት ማለት እዩ። ኣብኣ ትሃርሙ። ኣብኣ ሃሪምኩም ምስ ወዳእኹም፣ እታ ዝደለኹማ ምስ ቆራረጽኩም፣ ሽዑ በዚ ጸጋመይ ቀዳመይቲ ዘላ ስሉስ ኩርናዕ ምልክት ዘለዋ ማለት እዩ። ትሪእዋ ኣለኹም ሕጂ ማይ ሶንግ ትብል ዘላ ከምዚ ጌርኩም ሕጂ ከምዚ ክትመጽእ እያ። ከምዚ ጌርኩም ሸር ትብልዋ። ጽቕጥ ምስ ኣበልኩማ ከምዚ ከተምጻልኩም እያ፣ ሸር ትብልዋ። ሸር ሕጂ ረአ ሶንግ ሪንግቶን ፕሮጀክት ዝብል ዘሎ ኣብ ፕሮጀክት ክንገብራ ኢና። ኣብ ያ ሪንግቶን ጌርናያ ኣለና። ደሓን ከምዚኣ ገይረ ኤክስፖርት ኢለ ኣለኹ። ሕጂ ኦኬ ክንብላ ኢና። ኣብቲ ሴቲንግ ከይድና ግን ከርእየኩም እየ። ሕጂ ኣይውላዓን እየ፣ ክውላዓ ኣይክእልን እየ ኣሕዋት። ኮፒራይት መፂእኒ ኣሎ ማለት እዩ። ሕጂ ኣብዚ ነትልኩም ረእይዋ፣ ኣብዚ ነትልኩም ረእይዋ፣ እዛ ምልክት ገይረላ ዘለኹ ማለት እዩ። ሶ ተስፋ ገብር ክትፈትዋ፣ ንኣሕዋትኩም ከዓ ኣካፍልዎም፣ ሸር በሉሎም። ብዝመፅእ ብኻልእ ስጋብ ንራኸብ ከዓ የቐንየለይ።